ደሃይ 89 ሜድያ። ናይ ታሪኽ መጻሕፍቲ ናይ ብዙሕ ዘበናት ኣዱሊስን ዙላን ናይ ምዕባለ መሰረት። ኣብዚኣ ሕጂ እዚኣ ረኺብናያ ዘለና ግን እቲ ውሽጣዊ ዲዛይን ከመይ ከም ዝነበረ እውን ሓደ መባእታዊ ዝኾነ ሓበሬታ ክንረክብ ክኢልና ኣለና ማለት እዩ። እዚ ኸኣ ኣብዘን ንርእየን ዘለና ኣዕኑድ ሓደ ባዕጢ ኣሎ። እቲ ባዕጢ ሰለስተ ደረጃታት ዘለዎ ኮይኑ፣ እቲ መሰረታዊ ምስቲ እምኒ ወይ ምስቲ ናይ እሳተ ጎመራ ጽሩብ እምኒ ዝለግብ ባዕጢ ኮይኑ፣ ኣብ ልዕሊኡ ሓደ ካልእ ቀጸላ ናይ ባዕጢ ኣሎ። ከምዞም ኣብዚ ንሪኦም ዘለና ኣፍሪካን ሬድ ስሊፕዌር ተባሂሎም ዝጽውዑ እዚኦም ካብ ከባቢ ቱኒዝያ እዮም ዝመጹ። እቲ ናቶም ሕብሪ ተሪእናዮ ቀይሕ እዩ። እቲ ቀይሕ ሕብሪ ከምቲ ዝበልናዮ ካብቲ ዝጥቀሙሉ ካይላ እዩ ዝውሰን። So I'm very, very happy to work in Adulis and I find these fantastic colleagues. They are some, now I call them friends because it's create a kind of family. ጎኒ ጎኑ ከዓ ኣብ ዝተፈላለየ ቦታታት ከዓ ናይ ጽገና መደባት፣ በቲ ዝወፀ ንድፊ መሰረት ከዓ ናይ ጽገና መደባት ተሳሊጡ ማለት እዩ። ዝተፈላለየ ኣብቲ ውሽጣዊ ክፋልን ኣብቲ ደጋዊ ክፋላት ናይቲ መናድቕን። ሕጂ ኣብቲ ጽገና ክትብል ከለኻ ሓደ ነቲ ትሃንጾ ዘለኻ ወይ ድማ ነቲ ፈሪሱ ጸኒሕካ ንኽትነድቕ ከለኻ ምስቲ ዝነበረ መንደቕ ቅኒት ወይ ድማ ውህደት ክህልዎ ከም ዘለዎ ጌርካ ትቕጽሎ ማለት እዩ።